ጠልማት ብብርሃንዩ ዝሰዓር ግፍዒ ብፍቕሪዩ ዝምከት ነቶም ዝተገፍዑ ኣተባብዕ ዓወት ንውፅዓት ክሳብ ዝመጽእ ሓይሊ ይኹን ነቲ ተረሲዑ ዘሎ ሓግዞ ዓይኒ ነቲ ዝበኪ ኣጥርዮ ግፍዒ ክትርኢ ከለኻ ኣይትስሓቕ ውሽጥኻ ንሓቂ ክትዕጠቕ ድምፂ ይኹን ንብዓት ውፅዓት መረጋገፂ እዩ ዓለምና ክትጽገን ኣለዋ ኢድካ ንዝተሃሰየ ዘርግሕ ከም ወዲ ሰብ ንኽነብር ተስፋ ኹን ዘይፍትሓውነት ዝሰፈነሉ ዓለም ንነፍስኻ ከተፍቅር ኣይትኽእልን ኢኻ ነቶም ተጨቂኖም ዘለዉ ደግፍ ናጽነት ክሳብ ዝረኽቡ ሓርበኛ ኹን ሓቂ ሓደ መዓልቲ ትወፅእ ግፍዒ ግና ጊዜ የድልዮ ንዝተበደለ ሎሚ ሓግዞ መኮሮኦም ናትካ እሞ ሰብ ኩን ስቕታ ንዓማጺ ይሕግዞ ተግባርካ ንውፅእ የድሕኑ ዓለም ንዓኻ ትጽበየካ ኣላ ንግፍዒ ክትቃወም ብሓይሊ ጅግና ኹን ፍቕሪ ዝሓሸት መንገዲ እያ ንግፍዒ ንምቁዋም ተጠቀም ነቶም ዝተበደሉ ኣተኣማምን ሕልናኻ ንፍትሒ ይንቃሕ ተበዳሊ ይኹን ኩሉ ግዜ ንዓኻ ጥራይ ኣይትሕሰብ ንዝተሃሰየ ሓጊዝካዮ ዲኻ ንዕኦም ድምፂ ኮይንካ ተዛረብ ከምቲ ንዓኻ ዝገብሩልካ ፍቕሪ ይኹን ምሕረት ኣብ ልብኻ ኣሕድር ንተበዳሊ ኢድካ ዝርግሕ ዓመፅ ኣብ ዓለምና ትውግድ ሓድነትና ከነዕንብር ንኽእል ዓወት ኩን ሓንቲ ሰማይ ንኹልና ትኸድን ግፍዒ ንኹልና ይጐድለና ንዝተበደለ ክትሕግዞ ተንስእ ብሓባር ንቕድሚት ንኸድ ተበዳሊ ይኹን ነቲ ተገፊዑ ዘሎ ኣይትሕደጎ ሕልምኻ ንፍትሒ ይንቃሕ ሓቂ ዘይብላ መዓልቲ ንነፍስኻ ከም ጸልማት እያ ብርሃን ኩን ማሕሰይቲ ዝበጽሖም ወገናት ሎሚ ኢድካ ዘርጋሓሎም ስቕታኻ ንዓመፅ ይመግብ ድምፅኻ ግና ይሕርሮም ሓይሊ ይኹን ፍትሒ ኣብ ቤትካ ኣይትሕባእ ኣብ ዓውዲ ህዝቢ ኣውፃያ ለቶም ዝተረገጹ ኣልዕሎም ክብርኻ ብምኽባር ሰብኣውነት ጅግና ኹን ሕማም ዓለምና ጽልኢ እዩ መድሃኒቱ ድማ ምትሕግጋዝ እዩ ነቶም ዝተበደሉ ኣይትረሳዕዮም ምሳኻ ኢና ወሎም ተበዳሊ ይኹን ሎሚ ንጽድቂ ዝነብዑ ኣለዉ ንፍትሒ ዝጭርሑ ኣለዉ ምስኦም ደው በል ኣይትፍራህ ሓቂ ብምዝራብካ ኣይትተሓለል ተበዳሊ ይኹን ዓመፅ ዝገብሩ ኣይትፍራሓዮም ግፍዒ ዝሰርሑ ኣይትሰኮፎም ኣብ ጎኒ ሓቂ ዝተሰለፈ ክሳብ መወዳእታ ይዕወት ዓወት ኩን ናይ ውፅዓት ንብዓት ይኸብድ እዩ ንሕልምኻ ይወቕዖ ኣሎ ርህራሄ ኣብ ልብኻ ኣሕድር ኣብ ጸጎሞም ደገፍ ኩን ተበዳሊ ይኹን ለውጢ ብኾንቶ ኣይመጽእን እዩ ብተግባር እዩ ዝስራሕ ንዝተበደለ ሓግዞ ጽባሕ ንዓኻ ኸይመጸካ መከራ ሰናይ ኩን ዓለም ትምህርቲ እያ ንዓና ንሓድሕድና እንተሓጋገዝ ሎሚ ንዝተበደለ ሓግዞ ጽባሕ ንዓኻ እንኽረድኣካ ፍቕሪ ይኹን ሓቂ ኣብ ውሽጥኻ ትነብር ንግፍዒ ክትቃወም ትምህረካ ንዝተበደለ ኢድካ ዝርጋሕ ሰናይ ተግባርካ የዕንብብ እዩ ረህዋ ኹን ንጽቡቕ ተግባር ጊዜ የለን ሎሚኡ ዝጥዕም ጊዜ ምስቶም ዝተበደሉ ደው በል ሓድነት ኣብዝዩ ዝርከብ ተበዳሊ ኹን ዓለም ብፍቕሪ ትነብር ግፍዒ ግና ተጸልምታ ኣላ ንዝተበደለ ኢድካ ሃቦ ሰላም ክመጽእ ሓይልኻ ኣርኢ ተስፋ ኹን ፍትሒ ዝሰኣኑ ትረድኦም ናጽነት ዘይብሎም ተማገተሎም ግፍዒ ዝተፈጸመሎም ኣጸናንዕ ሰላም ኣብ ዓለም ኣስፍን ተበዳሊ ኹን ተስፋ ዝቖረጹ ኣተባብዕ ከም ወዲ ሰብ ተሓጋጋዚ ኹን ኣብ ጊዜ ጸገም ደው በል ረሕማ ኣብ ልብኻ ኣሕድር ጽባቐ ይኹን ማሕሰይቲ ዝበጽሖም ኣተኣማምን ሕቶኦም ሰሚዕካ ፍታሕ ሃብ ፍትሓውነት መምርሒኻ ይኹን ምሕረት ኩን ተጠቀምቲ ዓመፅ ተዓዘብ ኣብ ጎኒ ሓቂ ኩልሻዕ ኩን ሓይልኻ ንሰናይ ኣውዕሎ ፍቕሪ ንምስባኽ ተለዓል ጅግና ኹን
ድኻታት ንምሕጋዝ ተለዓል ዓቕሚ ዘይብሎም ደግፍ ናይ ግፍዒ መዓልቲ ኣኽትም ፍትሒ ንዝደልዩ ኣበርትዕ ሰናይ ኩን ረድኤት ንዘድልዮም ሃብ ኣድልዎ ንዘይብሉ ዓለም ፍጠር ንታሕቲ ዝተረፉ ኣልዕል ሓይልኻ ኣብ ተግባር ኣውዕሎ ሓቂ ኩን ድምፂ ንዘይብሎም ኩን ተስፋ ንዘይብሎም ኣተባብዕ ፍቕሪ ንምዝርጋሕ ተዳሎ ክፋእ ተግባር ብጽቡቕ ኣስንዕ ሰብኣዊ ኩን ልቢ ንዘለዎም ኣጸናንዕ መንገዲ ዝጠፍኦም ኣመልክት ጥሜት ዘለዎም ኣዕጉቦም ሕማም ዘለዎም ኣገልግሎም ሰናይ ኩን ፍትሒ ንዝሰኣኑ ተለዓል ናጽነት ንዘይብሎም ተማጎት ግፍዒ ዝተፈጸሞም ኣጸናንዕ ሰላም ኣብ ዓለም ኣስፍን ተበዳሊ ኩን ንሓቂ ብጽኑዕ ደው በል ንግፍዒ ንምምካት ተዳሎ ነቲ ዝተበደለ ክትሕግዞ ምስ ዓለም ንኽነብርን ፍቕሪ ኩን ንነፍስኻ ኣይትሕባእ ኣብ ጸገማት ሰባት ተሳተፍ ውጹል እንተበኺዩ ንብዓቱ ንኽደርስ ንቕድሚት ኪድ ደጋፊ ኩን ፍርሒ ንዓማጺ ይሕግዞ ድፍረትካ ንውፅእ የድሕኖ ንሓቂ ክትዛረብ ተበገስ ግፍዒ ካይሰፍን ኣይተፍቅድ ተበዳሊ ኩን ንዝተሃሰየ ኢድካ ሃቦ ከም ወዲ ሰብ ተሓጋገዝ ምሕረት ኣብ ልብኻ ኣሕድር ንዝተበደለ ክትሕግዞ ራህዋ ኩን ብረት ዘለዎ ጥራይ ኣይኮነን ጅግና ንግፍዒ ዝቃወም እዩ ንቡር ጅግና ነቶም ዝተረገጹ ኢድካ ዘርግሓሎም ሰብኣውነት ብተግባርካ ትግለጽ ክብሪ ኩን መዓልታትካ ብኾንቶ ኣይትሕልፎም ምስቶም ጉፍዓት ሎሚ ደው በል ንብዓት ውፅዓት ንልቢ የንቀሳቕሶ ሓይልኻ ንዓለም ብርሃን ትገብራ ተስፋ ኩን ዓለምና ሎሚ ትጽበየካ ኣላ ንጽቡቕ ተግባር ክትንስእ ነቶም ዝተጐፍዑ ኣይትረስዕ ሓድነት ኩን ሓቂ ኣብ ውሽጥኻ ትነብር ንግፍዒ ንኽትቃወም ትምህረካ ግፍዒ ክምርከኽ ኣይግብኦን ፍትሒ ክርገጽ ኣይፍቀድን ነቶም ዝተበደሉ ደው በል ሓቂ ክሳብ ትዛረብ ጅግና ኩን ፍትሒ ዘይብሉ ዓለም የለን ከምቲ ንሕና እንደልዮ ንዝተበደለ ደገፍ ሃብ ከም ወዲ ሰብ ፍቕሪ ኣሪ ሓቂ ኩን ግፍዒ ንኽውገድ ተንስእ ሓቂ ንኽሰፍን ዘምር ነቶም ዝተገፍዑ ኣይትረስዓዮም ብሓባር ንቕድሚት ንኸይድ ዓወት ኩን ሓደ ዝተበደለ እንተሃልዩ ዓለም ትጐድሎ ኣላ ማለት እዩ ንኹልና ፍትሒ ክሳብ ዝመጽእ ሓደ ንሓደ ክንደጋገፍ ኣለና ሓልዮት ኩን ውፅዓት ንብዓቶም የንጠብጥቡ ሓገዝካ ንስታቶም ይጽበዩ ሓንቲ ቃል ክትኣኽሎም ትኽእል እያ ሓንቲ ኢድካ ክትድግፎም ትኽእል እያ ተስፋ ሃቦም ነቲ ተሳዒሩ ዘሎ ኣልዕሎ ነቲ ተገፊዑ ዘሎ ኣተባብዓየ ሓድነት ኣብዚ እዩ ዝርከብ ሓደ ንሓደ ንምድጋፍ ሓይሊ ኩን እዚ ቪድዮ እንተፈቲኹሞ ላይክ ሳብስክራይብ ብምግባር ቤተሰብ ኩኑ ብኻልእ መሃሪ ቪድዮ ክሳብ ንራኸብ ሰሰና